راديو إيرنا. عزوز سلامتنا تقبلوا أبستفل عليكم نعت عالم كونكم نمدوات راديو إيرنا التكتاتلو سخبركم سمعتنا نايلو مصوني إسران سلستن حدار كلتشحن إسران فنوري دي إيرنا كموت روبسينا يجمر فلما أرستاتو أرثوذكساوي توحدو بيت كريستيان إيرترا منبر بقسنا سمين أمريكا أوروبان مأكلاي مبرقن كاثوليكاويت بيت كريستيان إيرتران كوينات تجراي بزات تفتح تطوعن إثيوبيا فقاد رويترز أجيدا نبي بيسندو شافيلن دما متأنقق تحيبا نوكل أهجراو تكال مصنعتي انترناشنال كرايسيس جروب دما سوغيغا منيستر قدات وصا صومال مسمر قصي أب تجراي زكاد زولو كينات بزت تححاز كابسلت أنو تسوغيغو راديو إيرنا نازا دمت إيرتراويان راديو إيرنا نازا دمت إيرتراويان علتاو زينا أرثوذكساوي توحدو بيت كريستيان إيرترا منبر بقسنا سمين أمريكا أوروبان مأكلاي مبرقن أب إثيوبيا كلل تجراي تولي عزولو كينات بزتن للزبن بسلامو من قد فتح توعي تقريبا زن أبيت كريستيان كوينات بزي كاموت سنكلنا من مزبالن كالإن دحريت زغوتت نغراتن تزي كوينو زمت أطبق نغريخون لو تخمزي اللي بمتع حساب نزكاير زلو كوينات كونينن أرثوذكساوي توحدو بيت كريستيان إيرترا منبر بقسنا سمين أمريكا أوروبان مأكلاي مبرقن أبزو صاعتو مغلطي كوينات قلبو سبي دحر مبال مراحت منغستي فدرالن كلل تግራይን ጉዳዩን بزت تخفتحو أسخاخيرو መንግስቲ ኤርትራ ድማ ኣብ ጉዳይ ኢትዮጵያ ጣልቃ ካብ ምእታው ክቁጠብን ተወሳኺ ምፍሳስ ደመን እስያት ከይህሉን ኣተሓሳሲቦ መልእኽተ ሰላም ካቶሊካዊት ቤተክርስትያን ብወገኑ ውግእ ክጅምሮ እምበር መዓስና በይንደው ከተብሎ ዘይትፈልጥ ተሰዓር እምበር ሰዓር ዘይብሉ ኣዕናዊ ተግባር ምዃኑ ብምዝኻር ንሓቂ ርትዒ ፍቕርና ጽነትን ከም ዘብርስውን ገሊጹ ስለዚ እዚ ኣዕናዊ ውግእን ንዑ ዘጓሃህር ዘረባን ቃላትን ምእንቲ ህዝብታት ብዝቐልጠፈ ክቋረጽ ዘሰሓብ ዘሎ ጉዳይ ድማ ብዘተን ምርዳእን ክፍታሕ ደጊሙ ተማሕጺኑ نميدياتات فقد زب على المزفنة وإثيوبيا نأجلجلوز زينا رويترز هيبو زنبرة فقد كم سحابو أفليتو اتبع المزي نبي بيسن كاب جرمن اتفنو دوتشافيلنون متنقاطع مهابو قاليتو أبزوان زي حيالو إثيوبياوان غازيت إنجاتاتن نتأفتنا مسار زركب قدام مينستر إثيوبيا أبي أحمد اتهاجر نزقن حانة سنة برس نفس حتى درجو يوردو مهلاو يوكاس ኤርትራ ብምክሃስ ናጽነት ፕረስ ኣብ ዓለም ካብ ዘለዋ ሃገራት ምስ ቀዳሞት ሰለስተ ትስራዕ ኮይና ኢትዮጵያውን ኣብ ዝመጽእ ዓመት ናብ ደረጃ ዘኽትወርድ ከም እትኽእል ተንተንቲ ዝዓውዲ ይእምቶ እዚ ከምዚሉን ከሎ መንግስቲ ኢትዮጵያ ንእንግሊዛዊ ወኪል ኣህጉራዊ ትካል መጽናዕቲ ኢንተርናሽናል ክራይሲስ ግሩፕ ካብቲ ሃገር ሰጊግዎ እቲ መንግስቲ ኣብ ልዕሊ ሚድያታትን ኣህጉራውያን ትካላትን ናይ ምእጋድን መስጓግን ስጉምታት ዝወስድ ዘሎ ኣብ ክልል ትግራይ ብዛዕባ ዝካየድ ዘሎ ኩናት ብዝምልከት ሓቅነት ዘይብሉ ጸብጸባት ኣቕሪብኩም ብዝብልዮ ኣብ ክልል ትግራይ ኣብ ዝካየድ ዘሎ ኩናት መንግስቲ ኢትዮጵያ ሓያሎ ከተማታት ብምቁጽጻር ናብ ርእሰ ከተማ ናይቲ ክልል ይግስግስ ከም ዘሎዩ ዝግለጽ ሓይልታት ትግራይ ብወገኖም ነቲ ወራሪ ዝብልዎ ዘለዉ ሰራዊት መንግስቲ ኣብ ዝጥዕም ቦታ እናዓረዱ ሰፍ ዘይብል ክሳራታት የውርዱ ምህላዎም ይጠቕሱ ኣብቲ ክልል ዝኾነ ዓይነት ርክባት ተቋሪጹ ብምህላው ብዛዕባ እቲ ዝካየድ ዘሎ ኩናት ካብቲ ብክልቲኦም ዝወሃብ ዘሎ ሓበሬታ ወጻኢ ካልእ ክርከብ ኣይተኻእለን መንግስቲ ሶማል መስመር ገጽናይቲ ኣብ ትግራይ ዝካየድ ዘሎ ኩናት ብዝተሓሓዝ ንሚኒስተር ጉዳያት ወጻኢ ኣሕመድ ዒሳ ዓዋድ ካብ ስልጣኑ ሰጊጉ ሚኒስተር ጉዳያት ወጻኢ ብስምቲ ሚኒስተር ኣቐዲሙ ኣብ ዘውፅኦ መግለጺ መንግስቲ ሶማል ንሓድነትን ልኡላውነትን ኢትዮጵያ ከም ዝድግፍ ብምጥቃስ ኣብ ክልል ትግራይ ዝካየድ ዘሎ ኩናት ንኸብቅዕ ዕጃሙ ኸበርክት ድሉ ከም ዘሎ ሓቢሩ እንተኾነ እቲ መግለጺ ቀልጢፉ ተሳሒቡ ኣብ ማሕበራዊ ሚድያ መንግስታዊ ትካላት ሃገር ተለጢፉ ዝነበረውን ከም ዝእለተ ገይሩ ድሕሪ ዝፍጻሜ እዚ እቲ ነቲ መግለጺ ዘርግሐ ሚኒስተር ጉዳያት ወጻኢ ብትእዛዝ ቀዳማይ ሚኒስተር መሐመድ ሑሰን ሮብለ ዝሓለፈ ሰሙን ካብ ስልጣኑ ተኣልዩ እቲ ሚኒስተር ነበር ኣብ ናይ ውልቁ ማሕበራዊ ሚድያ ኣብ ዝለጠፎ ጽሑፍ ኣቐዲሙ ዝወፀ መግለጺ ናይ ውልቁ ርእቶ ደኣ እምበር ናይ መንግስቲ ከም ዘይኮነ ተናሲሑ ድሕሪ ደጊም ኣብ ዝኾነ ናይ መንግስቲ ስራሕ ከገልግል ከም ዘይደልውን ኣፍሊጡ ሰበስልጣን መንግስቲ ሶማል ኣብ ጉዳይ መርገጽ ናይቲ ኣብ ኢትዮጵያ ክልል ትግራይ ዝካየድ ዘሎ ኩናት ተመቓቒሎም ከም ዘለዉ እዩ ዝግለጽ زخبركم سمعتنا زينا أفستفجملو زغطل مدبنا وترسوني بوين سليمان نتدالو زقرب مدبجن آدمي كخون سنة مكتال إذاعة الرن الدولية صوت أريتري مستقل راديو إيرنا ناتا دمس إرتراويان جنا أدم
ኣብ ራድዮ ኤረና ካብ 1994 ጀሚሩ ህዝቢ ቤላሩስ ኣብ ትሕቲ ኣዝዩ ምልካዊ ምሕደራ ወይ ስርዓት ንጎነፃውን ሕሱም ኣተሓሕዛ ፖሊስን ከምኡውን ኩሉ ዓይነት ምግሃስ ውልቃዊ ናጽነትን ተቓሊዑ ይጸኒሑ። ኣብዚ ዓመት እዚ ኣብ 2020 ግን ሓደ ፍጹም ትጽቢት ዘይተገብረሉ ለውጢ ተራእዩ። ኣማኢት ኣሽሓት ሰባት ነብሶም ኣብ ሓደጋ ብምእታው ኣብቲ ኣንጻር እቲ መንግስቲ ዝተገብረ ሰላማዊ ሰልፍታት ብምስታፍ ንጎነፃዊ ግብረ መልሲ እቲ ስርዓት ትብዓት ክርእዩ ተራእዮም። ብርግጽ ኣብ ቤላሩስ እንታይ ይጋጢሙ? ከምኡውን ካልኦት ሕብረተሰባት ካብዚ እንታዮም ዝመሃሩ? ቤላሩስያዊት ስቬትላና ስቬንትስካ ኣብ ዕዮ ቤትን ምእላይ ስድራ ቤትን ተጸሚዳ ካብ ዝነበረት በዓልቲ ሓዳር ናብ ፍልጥትን ጸላዊትን ፖለቲከኛ እታ ሃገር ዝቐየረ ኣጋጣሚ ህይወታን ኣብቲ ኩሎም ቤላሩስያውያን ኣንጻር ዲክታቶርያዊ ስርዓት ቤላሩስ ዘካየድዎ ዓለም ለኻዊ ኣቓልቦ ዝሰሓበ ንምርጫታ ሃገር ስዒቡ ዝመፀ ሰላማዊ ሰልፊ ንዝተራእየ ፖለቲካውን ማሕበረሰባውን ለውጢ ዘለዎ ሓሳብ ዝሓለፈ ሐሙስ 12 ነሓሴ በኣዝዩ መሳጢ መንገዲ ምስክርነት ሂባ። ቴክቶክ ዴይሊ መዓልታዊ ክኢላታት ምሁራት ዝተፈላለየ ዓውዲ ወይ እውን ብዛዕባ ኣብ ሕብረተሰብ ንብዙሓት ጽልዋ ዘሕድሩ ዛዕባታት ዝካፈል ወይ ዝበሃል ንዘለዎ ውልቀ ሰብ ናይ ምዝራብ ምስ ተሳተፍቲ ድማ ናይ ይህን ምሂን ዕድል ዘጣጥሕን መድረኽ እዩ። ብዘይካዚ እውን ትሕዝቶ ኣብዚ መድረኽ ዝቐረቡ ኣስተምህሮታት ማለት ምስክርነት ንበሎም ሞያዊ መግለፂታት ብቪድዮን ድምፅን ተቐሪጹ ኣብ መራኸቢ ብዙሓንን ኣብ ስፖቲፋይ፣ ፖድካስት፣ ዩቲዩብን ካልእ ማሕበራዊ መራኸቢታትን እቕርብ እዩ። ኣብ ናይ ሎሚ ትሕዝቶ መደብ ጨና ኣዳም ቤላሩስያዊት ፖለቲከኛ ስቬትላና ስቬንትስካ ኣብ ትሕቲ ጭኮናን ዲክታቶርያዊ ምሕደራን ከመይ ጌርካ ትብዓትካ እተርኢ ኣብ ዝብል ዛዕባ ንዝሃበቶ ምስክርነት ተርጉሜ ኣቕሪበ ኣለኹ። مساخم زلخو ويني سليماني سناي مكتال. On August 12, 2020, two groups of girls went out to protest in Minsk, the capital city of Belarus. They put on white clothes and went barefoot out into the street. In the morning, some went to Komarovsky market in the center of town. Later that day, the other group gathered with flowers at the Eternal Flame under the Victory Monument. They stood together, holding hands, and they started to sing the Belarusian lullaby, waiting for the police cars to arrive. They knew the police would pick them up just like that, barefoot, with flowers in their hands, that they would take them to the police station, beat them up, and try to humiliate them. And yet, they did it anyway. 12 ነሓሴ ክልተ ጉጅለ ዋልድ ሰላማዊ ሰልፊ ክገብራ ወፅን እዚ ኣብ ርእሰ ከተማ ቤላሩስ ሚንስክ እዩ። ኣብ ሰዓታት ንግሆ ኣብ ከባቢ ዕዳጋ ተከማኒስክ ጻዕዳ ክዳን ተኸዲነን ጥራይ ጋረን ኣብ ጽርግያ ወፅን። ኣማሲኣ ሓንቲ ጉጅለ ኣብ ሓወልቲ ዓወት እታ ከተማ ዕምባባታት ብምንባር ኣባላታ ኢድ ንኢድ ተተሓሒዘን ኣብ እዋን ምድቃስ ቆልዑ ንዝዝመር መዝሙር ላላባይ ናይ ቤላሩስ እናዘመራ መምጻእ ፖሊስ ከተማ ኣብ ዝኾነ ደቂቕ እጽበያ ነበራ። ኣዕሬን እፈልጣን ይረኔን ፖሊስ ክመጹ ምዃኖምን ከምታ ዘለዋኣ ጥራይ እጋረንን ዕምባባታት ሓቂፈን እንከለዋውን ውን ንመደበር ፖሊስ ወሲዶም
كغفونن كقطقطونن كواردونن كم زخنو أعرين فلتين جن إننا فلت آدم ماين زقبرقو أبز عمت زيقا قدم لو مترأيو زي فلت نقريو أب بيلاروسا كاتيمو أب عمتي كلتشهن عسران بيلاروس لعل 3 مليون بزح حزب زلوا خوينا كاب شحن 994 حيزة أب تحتي ديكتاتورياوي سرعات التمحدر هاجريا إتنا أشتوال دنبار نوسيتتي قدم سلاماو سلفن أقدمو استخياد مرجعين بسلاماو من قدي نايتا أو مدمتسن كسمع زوطا اتمساتن قلاتن سلاماو سلفن أب حتير قزي أملو بيلاروس كلابعن دقان ستيوز مرحقو هاجر لخاوي سلاماو سلفي كخونن بقايا أوش تحيدت معلتات أما إيتا شحات سبات نت سلاماو سلفي كسنبرو جميرو من دحريقون فدسي مدوك بلايك علن إذا كلو ولا كوا بريزيدنت بيلاروس أما راخب بوزحان واتيو رتعاون عوتن مرجع من بارو يزاربن لألا 10,000 سبات نما أسرتي الداغونون أما إيت كالوت إكو ساقولون أكالاو محسيت أوردو من كالوت 6 سبات ون هيوتو مسانون بيلاروس قدم شعوري أتو زيت فلت هزباو تقاومس كتسألدا Many people wonder why the people of Belarus are speaking up now. What makes them keep taking to the streets? Despite unprecedented police violence, despite state lawlessness. The answer I hear the most is that people have become fearless. بزحات حزب بيلاروس أبز أوان زي دمت خسمع موسانو نابس رجع خوات زقبروخي انتايو سلام انتاي حجي زبل حتوتات يحتيوم شحكوا زي تصبويج كانو بوليس كمون زي تصبوي قعصاصي حقاو مسرحاتن ابيات فردن انت نغسي اتا كابز بس حساب سمعكوا ملسي سبات فرهز بحال حديقوم ويم فرهز يبلنا خوينا اينا فرهنا سعيرنا يينا اتبليا بركز كلنا بيلاروسياويان بحنسب زبز احنايا سمعيتيا مخنياتو فرهي بين 5 كونكايات تتقعكا صبوت انستي قلعو عبيتي أبزخون درجة حبرة سبزلنا أبزخون أوان سمعت فرهي كسمعنا بهرياويو إذن بزيد القافن قنن بيننا دو مسنبل ترايو تبعت نقس نحد حدنا كنت دقاقفن ألو خلقا كنبها هالن كين القادة عن مسوى السنايو عركخا بتأيكا قربيت كان مسارح تغان كحبرك كان نقنع دوك بالمساخان نسخا نقنع دوبل دقفكاون هاب ويون تبعت كاختر إلكا شعنسو كحبرك كايو. A lot has been made of my own role in the presidential election of August 2020. How I stepped in to run for my husband Sergei when he was jailed and it became clear that the authorities would deny him his chance to run himself. How I rightfully won the election and became the elected leader of a democratic Belarus, but the official results only gave me 10% of the vote, and I was forced into exile with my children. ناتي بركتو أبتي بنحس 12 زفلمي هاجراو سلاماو سيلفي أنصار ديكتاتورياوي سرعة بيلاروس جمر نبع البيتي سيرجي نام محير وسيدوم باكل أبتور الدر كيساتف مسحر رمون أبقربا خوطون نزا أمن اللو علامة دوك بالكغدفون زلو تسفا مهمن مخانو تحرم ردايو أبوتو أخويني أبتو نسو جمرو دما نعيو خمرح كيلن بقنعنا نحق اندما ما راح يتسلفي ديمقراط بيلاروس كويني تعويتي انت هوني منقستي وقعوي أبز قبرو وطيت بمتففاء 10 مئتاوي دمز تراي مركابي بمحبار
ተቃዋሚቲ ደጊሙ ንመበል ክንደይ ምዃኑ ዝተመርጸ ባዕሉ ነብሱ ዝሸመ ዲክታቶራዊ መንግስቲ ብምዃነይ ደቀይ ሒዘ ሃገር ለቂቐ ክወፅእ ተሓቢሩኒ እዚ ድማ ክሳብ ሕጂ ነቶም ዝመረጹንን ድምጾም በቲ ዲክታቶራዊ መንግስቲ ዝተሰርቁን ትቃለስ ዘለኹ ዝኾነ ይኹን ፍርሒ ከይተሰማዓኒ ብትብዓት እንተኾነ ግን ሓቂ ንምዝራብ ሓያሉ እዋናት ነይሮም ፍርሒ ዝተሰማዓንን ካብቲ ዝተዋሃበኒ ሓላፍነት ክወርድ ዝደለኹሉን ብዙሕ መፈራራሕ በፂሑንን ኣብዚ ቃልሲ ንበይነይ ይሁትት ከም ዘለኹ ክሳብ ከኣምን እውን ተደልየ እንተኾነ ግን መመሊሴ ብዙሓት ከተማታት እበፅሓሉ ብዝነበርኩ ካብ ቀዳማይ ዝረኣኽዎ መሊሱ ዝበዝሕ ተሳትፎ ህዝቢ ኣብ ዝተፈላለያ ከተማታት ኣብ ዝካየድ ዝነበረ ሰላማዊ ሰልፍታት እዕዘብ ነበርኩ እሞ ነፍሲ ወከፍ እዚ ዝረኣኽሉ ድማ ፍርሐይ እናጎደለን ክቕንጠጥን እፍለጠን ነይሩ ቀቅድምተን ናይ ምርጫ መዓልታት 60,000 ህዝቢ ደገፉ ኸርኤኒ ኣብቲ ቦታ ተረኺቡ ነይሩ ኣብ ሚንስክ ድሕርታ መዓልቲ ፍርህ ዝበሃል ስምዒት እንታይ ምዃኑ እውን ኣይፈልጦኒ I never wanted to do any of this. I was never overly political and I never planned to run for office. I wanted to be a mom and a wife. But by fate and the will of my people, I was elevated to this position. And I accept this with a sense of duty and pride. I will not give up. And I will show up for people because they show up for me. Our courage is born from unity. Our solidarity is our strength. ኣቐዲመ ንኹልቲ ኣብ ፖለቲካዊ መድረኽ ዝኸድክዎ መንገዲ ክኸዱ ፍጹም ድሌት ኣይነበረንን ንስልጣን ክወዳደር ይኹን ኣብ ፖለቲካዊ ንጥፈታት ክሳተፍ ማለት እየ ካብ ተራ ዜጋ ዝሓልፍ ሕሉፍ ስምዒትን ተገዳስነትን ፖለቲካ ኣይነበረንን እቲ ኣነ ክኾኖ ሃረር ዝብሎ ዝነበርኩስ ብልጽቲ በዓልቲ ሓዳርን ኣደን ምዃኒ እንተኾነ ብጽሑፍቶ ንበሎ ብድሌት ህዝበይ ናብዚ ደረጃ ዝኽስቀል በቂዐ እሞ ብሙሉእ ኩርዓትን ድልውነትን ንኣገልግሎት ህዝበይ ይቕበሎ ፈጺመ ድማ ተስፋይ ክቆርጽኒ ድልውነተይ ድማ ኣብ ዝኾነ መድረኽ ከረጋግጸሉ ነቲ ህዝቢ ከምቲ ንሱ ንዓይ ድልውነቱ ዘረጋገጸለይን ደገፉ ዝሃበንን ትብዓትና ካብ ሓድነትና ይዝውለድ ሕብረትና ድማ ሓይልናን ብልሕናን እዩ ብዘይካዝ እውን ሎም ዝተረዳእክዎ እንተሎ ትብዓት ዘለካ ምዃን መብፅዓ ወይ ቃል ምእታው እዩ ነፍሲ ወከፍ መዓልቲ እትወስዶ ውሳነን ሓላፍነት እውን እዩ ሓላፍነት ሓድሕድካ ምውሳድ ኣብዚ መዳይ ኣነ ካብ ኩሎም ደቂ ሃገረይ ቤላሩስያውያን ዝፍለ ነገር ዝገበርኩ ይብለይን ንዘደንቕ ደገፎም ዝገልጽ እውን ኣይኮነን ውህደቶም ንለውጢ ደው ዝበለ እዩ When there are two of you, you are daring. When you are 100, you are brave. When there are thousands of you, you are fearless. And once you are ክልተ ኾንካ ኣብ ትህልወሉ ድፍረት ዝመልኦ ኢኻ ትኸውን thank you. ሚእቲ ኣብ ዘለኻሉ ተባዕ ኢኻ ትኸውን ኣሽሓት ከማኻ ኣብ ዝህልውሉ ድማ ድንብርት ዘይብሎም ሕፁባት ማዕንጣ ሓንሳብ 10ታት ኣሽሓት ቁጥሪ ምስ በጻሕካ ድማ ፍጹም ዘይንብርከኽ ዘይክማ ኢኻ ትኸውን ኣቐኒለይ ሬድዮ ኤረና ናጻ ድምፂ ኤርትራውያን ክብራት ተኸታተልትና ናይ ሎሚ ትሕዝቶ እዚ ተከታተልዎ ጽናሕኩም ነይሩ ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና ክሳብ ሽዑ ሰሰናይ ንኹልና كحنكنيو إرنا هنا إذاعة إرنا الدولية. زخبركم تخطلتنا نزل ساعة تراليوز نبرة حفشاوي مدباتنا أبسفتنا لنا راديو إرنا ناتا دمسي إرتراويان